ኣብ ማሌዥያ ዓመታዊ ዝካየድ መበል 19 ዙር ላንካዊ ሎሚ ሓሙስ 27 ለካቲት እዩ ብወግዒ ተኸፊቱ። ኣብዚ ኣብ ገማግም ወደባዊት ከተማ ላንካዊ ዝተኻየደን 101.1 ኪሎ ሜትር ርሕቀት ዝሸፈነን ቀዳማይ መድረኽ ኮሎምቢያዊ ኩንተር ዱበር ቀዳማይ ኮይኑ ክዕወት ከሎ፣ ማቲው ብራሜርን ጆናታን ክላርክን ድማ ኣሰሩ ብምስዓብ ናይ ካልኣይን ሳልሳይን ተርታ ሒዞም። ሓሙሽተ ተቐዳደምቲ ካብ ዓባይ ጉጅለ ሃዲሞም ኣብ ዝወዓሉሉ እዩ እዚ ኮሎምቢያዊ ተቐዳዳማይ ጸወታ ክዛዘም 1.5 ኪሎ ሜትር ክተርፎ ከሎ ብምህዳም ነቶም ምስኡ ዝወዓሉ ብ11 ካልኢት ማሕዲግዎም ክዕወት ክኢሉ። ዓበይቲ ተቐዳደምቲ ዝሓቖፈት ጉጅለ 1 ደቂቕን 18 ካልኢትን ደንጉያ ኣብ ዘካየደቶ ቅጽበታዊ ውድድር ሓያል ናይ ቅጽበታዊ ውድድር ዓቕሚ ከም ዘለዎ ዝእመነሉ ናይ ክለብ ኣስታና ኣንድሬ ጋርዲኒ ቀዲሙ ሕንጻጽ ክረግጽ ከሎ፣ ኤርትራዊ ተቐዳዳማይ ደቡብ ኣፍሪቃዊት ክለብ ኤምቲኤን መርሃዊ ቅዱስ ብተመሳሳሊ ግዜ መበል 21፣ ኤርትራዊ ተቐዳዳማይ ፈረንሳዊት ክለብ ዩሮፕ ካር ናትናኤል ብርሃነ ድማ ብተመሳሳሊ ግዜ መበል 37 ደረጃ ሒዞም ውድድሮም ፈጺሞም። ኣብ ክለብ ዩሮፕ ካር ምስ ናትናኤል ልዑል ኣቓልቦ ተዋሂብዎ ዘሎ ፈረንሳዊ ማርቲነዝ ብተመሳሳሊ ሰዓት ውድድሩ ክፍጽም ከሎ፣ ኣብ ክለብ ኤምቲኤን ሓያል ቮላቺስታ ዝኾነ ዮሱፍ ረጉጂ እውን ምስ መርሃዊ ብሓባር ክኣቱ ክኢሉ ኣሎ። ኣብዚ ናይ ሎሚ ቀዳማይ መድረኽ ብምልኦም ኣብዚ ውድድር ክዕወቱ ትጽቢት ዝግበረሎም ተቐዳደምቲ ሓደ ዓይነት ግዜ እዮም ኣመዝጊቦም ዘለዉ። ይኹን እምበር ናይ ሎሚ ዓመት ዙር ላንካዊ ብዘይካ ሓንቲ መድረኽ ብምሉኡ ናይ ጎልጎል ውድድር ብምዃኑ ዓበይቲ ተቐዳደምቲ ካብ መፈለምታ ኣትሒዞም ሰዓቶም ክሕልዉ ከም ዝግባእ ተንተንቲ ናይቲ ውድድር ይገልጹ። ኤርትራውያን ተቐዳደምቲ ናትናኤል ብርሃነን መርሃዊ ቅዱስን ዝርከብዎም ፍሉይ ዓቐን ናይ ምሕኳር ዓቕሚ ዘለዎም ተቐዳደምቲ ሰንበት ኣብ ትካየድን ተሪር ዓቐብ ዘለዋን ራብዐይቲ መድረኽ ብጥንቃቐ ክወዳደሩ እቶም ተንተንቲ ብተወሳኺ ይሕብሩ። መበል 19 ዙር ላንካዊ 2014 ትሽዓቲኡ መድረኹ ናይ ቅጽበታዊ ውድድር ዓቕሚ ዘለዎም ተቐዳደምቲ ክዕብልልዎ እዩ ትጽቢት ዝግበረሉ ዘሎ። ፈረንሳዊት ክለብ ዩሮፕ ካር ኣብ ዙር ላንካዊ ብመንገዲ ተሸላሚ ነሓስ መዳልያ ኦሎምፒክ ለንደን ብሪያን ኮንኮርድ ክልተ ግዜ ናይ መድረኽ ዓወት ከም ዘመዝገበት ዝፍለጥ ኮይኑ፣ ሎሚ ዓመት ግን ኣብ ልዕሊ ናትናኤልን ማርቲነዝን ልዑል እምነት ብምሕዳር ኪኖ መድረኽ ብውህሉል ግዜ ትዕወተሉ ኣገባብ ኣብ ምንዳይ እያ ተጸሚዳ ዘላ። ደቡብ ኣፍሪቃዊት ክለብ ኤምቲኤን ብወገና ኣብ ዙር ላንካዊ ብኸም በዓል ሜሮን ርእሶምን ጃን ተወልደን ኣቢላ ኣብ ዝተፈላለየ ግዜ ኣብዚ ውድድር ከም ዝተሳተፈት ዝፍለጥ ኮይኑ፣ ሎሚ ዓመት ድማ ንተሸላሚ ነሓስ መዳልያ ቻምፒዮን ቅድድም ብሽክለታ ዓለም ሉዊስ መንቲ ጆስን መርሃዊ ቅዱስን ልዑል ተስፋ ኣንቢራትሎም ኣላ። ዙር ላንካዊ ጽባሕ 132.5 ኪሎ ሜተር ብዝሽፍን ካልኣይ መድረኹ ቀጺሉ ክውዕል እዩ። ናይ 2 ሓይሊ ፈረስ ደረጃ ዘለዎ ዙር ላንካዊ 10 መድረኻት ዘጠቓልል ኮይኑ፣ ብድምር 1508.5 ኪሎ ሜተር ርሕቀት ክሽፍን እዩ።